ሰላም ክብራት ተኸታተልቲ ስኒትና አስዒበ ካብ ዶክተር ተስፋይ ገብረመድህን ሕብራት መንግስታት አሜሪካ ንሓያል ዓመታት ተኸታታሊ ስነልቦናዊ ምኽርታት ዝሓዘለ ጽሑፋት ከቕርበልና ምጽንሑ ዝፍለጥ እዩ ሎሚ እውን ኣብዚ መዳይዚ ካልእ ስለልቦናዊ ምኽሪ ዝሓዘለ ጽሑፍ ሊእኹልና ኣሎ ከም በልኩሜ ዘንበልኩም ዘለኹ ዮሐንስ ጸጋይ በርሄ ካብ ስኒትና.com ኣብ ትሕቲ ልዑል ኣምላኽ ስነልቦና ዝምዕድ ኣይሰኣን ብዶክተር ተስፋይ ገብረመድህን ትዕግስቲ ማለት ምጽማም ኣብ ልዕሊ ቅንኣትን ቅብጥሮትን ናይ ቤተሰብን ዘመድን ፍቕሪ እያ ትዕግስቲ ልዕሊ ኹራን ቆይቅን ናይ ካልኦት ሰባት ክብረት እያ ትዕግስቲ ኣብ ልዕሊ ዓቕምን ዓቕልን ናይ ገዛእ ርእስኻ ነብሰ ተኣማንነት እያ ትዕግስቲ ኣብ ልዕሊ ትጽቢት ንረድኤት ካብ ልዑል ኣምላኽ እምነት እያ ትዕግስቲ ግብረ ሰናይ ናይ ደቂ ሰባት ስነልቦና እያ ትዕግስቲ ከም መንፈሳዊት ልጓም ወይ ቀፊር ናይ ስነ ምግባር እያ ትዕግስቲ መዝሓሊት ናይ ህውከት መቐረት ናይ ህይወት እያ ትዕግስቲ ዝገብር ሰብ ኣብ ህይወቱ ይኸብር እምነት ኣብ ናይ ደቂ ሰባት ህይወት መንፈሳዊት ኪዳን ወይ ጽላት እያ እምነት ኣብ ህይወትና ወሳኒ ተራ ወይ ሓይሊ ኣለዋ ሓቀኛ እምነት ዘለዎ ሰብ ሰላም ርግኣት ህድኣትን ቅሳነትን ዘለዎ ህይወት ይሕልፍ ጎደሎ እምነት ዘለዎ ሰብ ከምቲ ዕርቃኑ ወፂኡ ኣብ ኣደባባይ ዝዕንድር ሰብ እዩ እምነት ኣብ ህይወት ደቂ ሰባት ከምታ ቃል ኪዳን ኣብ ሓዳር መንፈሳዊ ኽብረትን ክብደትን ኣለዋ ቅንዕቲ እምነት መሰረት ናይ ህይወትን ከፋቲት ኣፍ ደገ ማዕጾ ናይ ምድረ ገነትን እያ ኣብ ደቂ ሰባት እምነትን ጽንዓትን እንተሎ ካብ ልዑል ኣምላኽ ምሕረትን ድሕነትን ኣሎ ሓቀኛ እምነት ዘለዎ ሰብ ኣብ መንግስቲ ኣምላኽ ይነብር ሕርቃን ወይ ቁጥዐ ናይ ውሽጣዊ ስምዒት ነድሪ ካብ ዘይምቁጽጻር ዝነቅል ናይ ስነ ምግባር ጉድለት እዩ ሕርቃን ብመሰረቱ ኣብ ህይወትካ ጎዳኢ እዩ ክትሓርቕ ከለኻ ንስኻ ንባዕልኻ ጥራኢኻ ትጉዳእ ናይ ሕርቃን ናህሪ ዝቆጻጸር ባህሪ ምጥራይ ካብ ኣካላውን ማሕበራውን ጉድኣት የድሕን ኣብ ልዕሊ ዝኾነ ሰብ ብዝኾነን ዘይኮነን ምኹራይ ምቁጣዕ ምሕራቕ ኣብ ቅድሚ ሕብረተሰብካ ብኣሉታዊ መለክዒ ከም ትምዘን ከም ትስፈርን ከም ትፍረድን ይገብረካ እቲ ንደቂ ሰባት ዘኽብር ንገዛእ ርእሱ ይኸብር ተሃዊኾም ይኽዕውዎ ኮፍ ኢሎም ይኣርይዎ ተሃዊኾም ይኽዕውዎ ኮፍ ኢሎም ይኣርይዎ ዝብል ኣገዳሲ ባህላዊ ምሳሌ ኣሎ እዚ ማለት እኹልን ጽፉፍን ሓበሬታ ወይ ከዓ ቅኑዕን ጽኑዕን መረዳእታ ከይሓስካ
ኣብ ልዕሊ ዝኾነ ሰብ ብታህዋኽ ወይ ቀልጢፍካ ምፍራድ ኣብ ዘይተደለየ ሽግር ዘእትወካ ማለት እዩ ስለዚ ከዓ እቲ ዝተገብረ ፍርዲ ዘስዕቦ ጸገም ንምጽጋኑ ከየሸገረ ኣይተርፍን ማለት እዩ ሃንደፊልና ኣይንፍረድ ከይፍረደና ኣብ ሓድሕድና ልዙብ ዝኾነ ዘተ ምዝውታር ንዘጋጥም ጸገም ብሰላም ይፈትሕ ኣስተውዒሉ ሓሲቡ ዝዛረብ ሰብ ቁም ነገር ይላዘብ ከየስተውዓለ ብታህዋኽ ዝብገስ ሰብ ኣብ መንገዱ ይዕንቀፍ ካብ ዕላምኡ ይኹለፍ ይኽሸፍ ዘስተውዕል ዝዕገስ ሰብ ኣብ ህይወቱ ይቅደስ ይሕጎስ ኣብ ሕድሕድና ናይ ጠባያት ባህርያት ድልየታት ሓሳባት እምነት ወዘተ ፍልሊ ኣለና ኣብ ሕድሕድና ኣብ ንዋስኣሉ ኣጋጣሚታትን ኩነታትን ዝተፈላለዩ ዓይነታት ግርጭታት ክፍጠሩ ናይ ግድን እዩ ግርጭታት ከም ባእሲ ጽልኢ ቂምታ ቀርሕንቲ ወዘተ ኣብ ህይወትና ክኽሰቱ ንቡር እዩ ግቡእ ኣፋታትሓ ግርጭታት ምፍላጥ ምዕባለ የምጽእ ኣፋታትሓ ግርጭታት ክንፈልጥ ከለና ሰላም ዕርቂ ምርድዳእ ምስምማዕ ከነውሕስ ንኽእል ኣብ ሓድሕድና ሽምግልና ንመተዓረቒ ንመረዳድኢ ከገልግል ዝኽእል ናይ ኣፋታትሓ ግርጭታት ጠቕሚ መስርሕ ወይ ኣገባብ እዩ ተቐዳዲምና ናብ ኣብያተ ፍርዲ ወይ ፖሊስ ካብ ንጓየ ወይ ከዓ ኣብ ውሽጢ ሓዳርና ትም ኢልና ካብ እንቋሰል ሽምግልና ናይ ወለድና ቅርሲ ወትሩ ኣብ ህይወትና ክንጥቀመሉ ንኽእል ቅዱስ ባህሊ ወይ ተበግሶ እዩ ዓገብ ኢሉ ዝገንሕ ሽማግለ ክርከብ ከሎ መንገዲ ኣምላኽ ይመርሕ ኣብ ሕሉፍን ክውንን ኩነታት ኣብ ሕሉፍን ክውንን ኩነታት ኣድሂብካ ምሕሳብን ምስቁርቋርን ጓህን ንብዓትን ጥራይ ዘስዕበልካ ንመጻኢ እዋን ንዝኸውን ኣትሪርካ ምሕሳብን ምሽቓልን ፍርሕን ጭንቀትን ጥራይ ዘምጽእ ካብ ዓቕምኻ ንላዕሊ ኣይትሕሰብ ሕልናኻ ኸይጉዳእ ዝሓለፈ ኩነት ኣይምለስን ዝመጽእ ኩነት ኣይፍለጥን ንዝሓለፈ ኩነታት ክትቅይሮ እንተዘይተኻእለ ዘይምጭናቕ ኣብ ተመክሮኻ ኣተክሮ ብምግባር ክትመሃር ዘይምስልካይ ኣብ መጻኢ እዋን ንዝኸውን ከዓ ኣቐዲምካ ብቕኑዕ መንፈስ ካብ ምድላውን ምቅርራብን ዘይምዝንጋዕ ብዛዕባ ዘለኻዮ እዋን ምሕሳብ ግን ብሰላም መንባርካ ጥራይ ንልዑል ኣምላኽካ ምስጋን መንፈሳዊ ዕግበትን ዕብየትን ይህበካ ንዝኾነ ፈተነ ወይ ጸገም ኣብ ህይወት ንዝኾነ ፈተነ ወይ ጸገም ኣብ ህይወት ከም ኣመልኻኽታኻ ዝውሰድ እዩ እቲ ዘጓንፍ ፈተነ ክጎድኣካ ወይ ከርባሓካ ይኽእል እዩ ኣብ ልዕሊ እቲ ፈተነ እትገብሮ ኣቓልቦ ኩሉ ካብ ንጹርን ትኩርን ኣጠማምታኻ ዝብገስ እዩ ስለዚ ነቲ ኣብ ዕለታዊ ህይወትካ ዘጋጥመካ ፈተነ ብብልሓት ብትግሃት ብትብዓት ብህድኣት ክትፈትሖ ትኽእል ኢኻ ግናኸ ገና ብገና بقليلو تدهل كاتسفا انت قرصكا كتعوت هاي تخيلني خا بزح غزيه جن نزخونه فتنه فتح اللو
بلحات تجهات تبعات عقل ترى زحتت يخون امبر أفتو كل زكالو لعل أملاك استسقع سب وترو رديت كم زركب مردان مذكارن يدلي نزعرفو وين زموتو بيتسب زمد وزته نزعرفو وين زموتو بيتسب زمد وزته أمريرنا نبكي بزح نحزن كم أون نزتنا وحقوان نبكي نحزن نتهم زعرفو نحنا إنا نسعبهم مبر نساتهم سي عملو سنانيهم سلازي كأصالي مبكاين معزانن أكلاو قدعات كسعبالنا انت زي كوينو تغميه بلون مرير بخياتن حزنن مزوتار تلها خيمكا كساب موتي زبصح أبكند بخياتن حزنن نزموتو منغست سمايات كورسوم نبيتسب كأصنعات كهبوم نابلع الأملاخ مسئلا إيو اتزحاشي منفساو منقدي أبستفلالي أوان كابستفلالي سبات زنقلو لبونا زحازلو معدون مخرن ننبب نسمع نمهارينا أب قبرنا يموعال ناي كلها حلافنة توقسوني أب قبر خنوعلون كلنا أب حد حدنا سلام فغري سنيتن مكبارن يهلو أب حد حدنا مكبار كهلو خلو أب حد حدنا متحلاين متحبارن يفتر متحبار كهلو خلو أب هيوتنا عاوتنا سالطون نركب أب تغسي ماتيوس 10:10 كم زيبل كلتا يخونو سلسته أب حاده بسمي مزحاورو أنا كل جزء أما أكلم الله إلو أملاقنا مسانا مهلاو الراجس النايم كبرن مسجانان نلعل أملاقنا رهوان سلامن حلال حزبنا أدمن تعنان يورد أب كلهنا تماهرنا تردينا خنا تكبر يخون علامنا صحوف بدكتور تسفاي قبر مدهن كاب حبرات منغستات أمريكا أنبابي يوحنس سقاي برهي كاب سنتنا.com 16 ميازيا 2025